ነበርቲ ምምሕዳር ከባቢ ዳሰ ንኡስ ዞባ ባረንቱ ኣመሓደርቲ ከባብን ኣካየድቲ ስራሕን መሪጾም። እቶም ነበርቲ ንኤሪና ኣብ ዝሃብዎ ሓበሬታ፣ ብቕዓት ኣለዎም ዝበልዎም ዜጋታት መሪጾም ክመሓደሩ ንዝተዋህቦም ዕድል ተጠቒሞም ይኾኑና እዮም ዝበልዎም ይመርጹ ከም ዘለዉ ብምጥቃስ፣ ብኡ መሰረት ኣብ ቀረባኦም ጽፉፍ ምሕደራ ይረኽቡ ከም ዘለዉ ገሊጾም። ኣመሓዳሪ ንኡስ ዞባ ባረንቱ ኣቶ ኣውሬልዮ ጀኩሚኖ ኣብ ዘስምዖ ቃል፣ ህዝቢ ባዕሉ ብዝሓረዮም ከም ዝመሓደር ምግባር ዝያዳ ውሑስ ኣገልግሎት ምሕደራ ምርግጋጽ ዝተወስደ ስጉምቲ ከም ዝኾነ ብምሕባር፣ ህዝቢ ንዕላማን ትርጉምን ናይቲ ዝካየድ ምርጫታት ብግቡእ ተገንዚቡ ብቕንዕናን ተወፋይነትን ዘገልግልዎ ክመርጽ፣ ዝምረጹ ሰባት ድማ ንረብሓ ህዝብን መንግስትን ክዓዩ ከም ዝግባእ ኣስሚሩሉ። ሓላፊ ህግደፍ ኣብቲ ንኡስ ዞባ መምህር ወልደስላሴ ኣብርሃም ብወገኑ፣ ነበርቲ ነቲ ዕድል ብግቡእ ተጠቒሞም ኣብ መንጎ ህዝብን መንግስትን ንዘሎ ጥምረት ዘደልድልን ሱታፌ ህዝቢ ኣብ ልምዓታዊ መደባት ዘዕብን ውፉያት ዜጋታት ክመርጽ ከም ዝግባእ ሓቢሩ። ነበርቲ ምምሕዳር ከባቢ ዳሰ ብጊደኦም፣ ረኺቦሞ ዘለዉ ዕድል ዝያዳ ንረብሖኦም ምዃኑ ተረዲኦም፣ ከመሓድርዎም ዝኽእሉ ሰባት ብዕቱብ መምዮም ከም ዝመርጹ ገሊጾም። እቶም ዝተመርጹ ብወገኖም፣ ህዝቢ እምነት ኣንቢሩ ንዘሰከሞም ሓላፍነት ብግቡእ ተገንዚቦም ብቕንዕናን ተወፋይነትን ከገልግልዎ ምዃኖም ኣረጋጊጾም። ኣብ በልዑቢ ንኡስ ዞባ ማእከል ደንካልያ እትርከብ መደበር ጥዕና ንልዕሊ ሸሞንተ ዓድታት ዝምስገን ኣገልግሎት ትህብ ከም ዘላ ደቂ ኣንስትዮ እተን ዓድታት ገሊጸን። ወይዘሮ ፋጥማ ኑሪን ወይዘሮ ኩላ ዓሊን ንኤሪና ኣብ ዝሃብኦ ሓበሬታ፣ ነበርቲ ርሑቕ ገጠራት ተጠቀምቲ ኩሉ ዕድላት ንክኾኑ መንግስቲ ንዝገብሮ ዘሎ ጻዕሪ ብምምስጋን፣ ኣብ ማእከል ምምሕዳር ከባቢኦም ዝተደኮነት መደበር ጥዕና ኣብ ምውሓስ ጥዕንኦም ልዑል ኣስተዋጽኦ ትገብር ከም ዘላ ኣፍሊጠን። ኣዴታት ካብ ግዜ ጥንሲ ጀሚረን ግቡእ ምክትታልን ፍወሳን ከም ዝረኽባ ዝሓበራ እተን ወሃብቲ ርእይቶ፣ ኣብ ኣዴታትን ዕሸላታንን ዝወርድ ዝነበረ ጉድኣት ከም እተቐንጠጠ ሓቢረን። ወይዘሮ ከዲጃ ስዒድን ወይዘሮ ዓለውያ መሓመድን ብግደኤን፣ ኣብታ መደበር ጥዕና ዝወሃብ ኣስተምህሮ፣ ኣፍልጦ ነበርቲ ብሓፈሻ፣ ናይ ደቂ ኣንስትዮ ድማ ብፍላይ ክብ ኣብ ምባል ከም ዝሓገዞም ብምሕባር፣ ህዝቢ ዘዘውትሮ ዘሎ ንዝወሃቦ መድሃኒት ብግቡእ ምውሳድን ከባብያዊ ጽሬት ምካየድን ናቱ ውጽኢት ከም ዝኾነ ገሊጸን። ኣባል እታ መደበር ጥዕና ሓጂ ሱለይማን እስማዒል ብወገኑ፣ ንሕሙም ግቡእ ኣገልግሎት ምሃብ ሞያ ሕክምና ዘሰክሞም ሓላፍነት ምዃኑ ጠቒሱ፣ ኣብታ መደበር ጥዕና ከይተሓጽሩ ኣብ ዓድታት እናተንቀሳቐሱ ኣስተምህሮን ኣገልግሎትን ከም ዝህቡ ኣብሪሁ። ኣብ ምምሕዳር ከባቢ በልዑዊ ዝተደኮነት መደበር ጥዕና ንዓድታት በልዑዊ፣ ደገይታ፣ ጉምጉም፣ በይ፣ ዲሮ፣ ቶተሽማ፣ ደምሒስን ሙራይም ሳጋንን ኣገልግሎት ትህብ።